ኩሉ ስራሓትካ ሃገራዊ እዩ። ማዕረ ክንደይ ፍቕሪ ሃገር እዩ ዘለኪ? ኩሉ። ኩሉ። ኩሉና ነዛ ሃገር እዚኣ ደይፍቅራ የለን። እወ። ማሕበራዊ ህይወት ወይ ከዓ ናይ ፍቕሪ ዝስራሕኺ የብልክን? ኣብ ድፋዕ ማለት እዩ። ንእሽተይ ከምዚ ብድራማ ዝተሓሓዝ፣ ኩሉ ኢኻ ተማልኦ እዩ ናብኡ። እወ። ሕጂ፣ ብተዋስኦ እያ ትጅምር፣ ኪዳነይ ትብል ማለት እዩ። ሰብኣይን ሰበይትን ኮይኖም ዝሰርሕዋ፣ ኣብዚ ኸኣ ንእሽተይ ብድራማ ጀሚርናስ፣ ኣብታ ደርፊ ንቕጽል ማለት እዩ። ክልቴና ነን ሙዚቃዊ ድራማ እያ። ሙዚቃዊ ድራማ እያ። እወ። ኪዳነይ ሕርስ ውዒለ ገዛይ ክኣቱ ሓብተይ ናተይ ሸውሃተይ ተኸፊቱ ከምዚ እንዳበለ፣ ትቕጽል ማለት እዩ። እታ በዓልቲ ቤት ከኣ ትምልሰሉ ማለት እዩ። ሕጂ ክልቴና ኢና ንመላለሳ ንሳ። ትዝክርያ ዲኺ? ንእሽተይ እየ ዝዝክራ እየ። ላዕሊ ናይ ምዝካር ተኽእሎኻ ላዕሊ እዩ። ናይ ኣረክን ገና እየ ዘለኹ። ኣኔለ፣ ኣኔለ። ሕርስ ውዒለ ገዛይ ክኣቱ ሓብተይ ናተይ ሸውሃተይ ተኸፊቱ። ሕርስ ውዒለ ገዛይ ክኣቱ ሓብተይ ናተይ ሸውሃተይ ተኸፊቱ። ኣታ ሓወይ ናተይ ኣበይ በጺሕካዮ ምስ በላዕካ ግዳ ዕላለይ ስምዓዮ። ኣታ ሓወይ ናተይ ኣበይ በጺሕካዮ ምስ በላዕካ ግዳ ዕላለይ ስምዓዮ። እዚኣ መዓስ ኢኺ ደሪፍክያ ነይርኪ? እዚኣ ኣብ 1990 ማለት እዩ። 90፣ ቅድሚ ናጽነት ቅድሚ ሓደ ዓመት እዩ። እወ። ኣብ ሙዚቃዊ ድራማ እያ። ኣብ ሙዚቃዊ ድራማ እያ። ዳርጋ ሽዑ ኩሉ ኣልግብ ኣልግብ ኢና ነብሮ ነይርና። ጽቡቕ፣ ኣረ። እስኪ ክንደይ ስልኪ ክትጻወት? ኣብዚ ክሪኦ ከለኹ ሽዱሽተ እዩ ዘሎ። ብሓሙሽተ፣ ብዙሕ ሰብ ብሓሙሽተ እዩ ዝላመድ። እወ። ሸውዓተ ድሃርም ኣሎ፣ ትሽዓተ ድሃርም ንሪኦ ኣለኹ ለንቅነ ዘለዎም ክእለት። ሕጂ ክንደይ ስልኪ ክትሃርሚ ንስኺ? ኣነ እኳ ሓሙሽተ እየ ዝሃርም። ኣብዚ ግን ሽዱሽተ እዩ ዘሎ። ሽዱሽተ እንድያ ዘላ። እዚኣ ሕጂ በይዝያ፣ እወ፣ ኣውሪደያ ማለት እዩ። እወ። በተን ሓሙሽተ ድመልካ ማለት እዩ። እወ። እወ፣ እታ ብኻልእ ፈቲንኪ ሽዱሽተ ትፈልጢ ዶ? ይሃርም ሽዱሽተ፣ እንድየ። ሸውዓተ ገለ? ይሃርም እንድየ። ልክዕ እዚአን እኳ ክልቲአን ሓደ እቲ ክስታይ፣ ሓደ እቲ ቅኒተን። እወ። ሕጂ ኣነ ግን፣ ብሓሙሽተ እየ ድመልካ፣ በታ ዝመልካ እየ ዝጻወት። ኣረ፣ ጽቡቕ። ኣብ ገዛ ብቐጻሊ ትጻወትያ ዲኺ? ምስ ደቂ ኮይንኪ ገለ? እንታይ ትገብሪ እስኪ? ቡን ዳ ቀጻሊ ክሰትዩ ይደልዩ ይኾኑ ገዛ ስድራ? ከተዘናግዒ ምእንቲ። ይሕዘ ኣላ ማለትሲ፣ እተን ስልካ ተበቲኸን ጸኒሐናኒ ካብ ስዑዲ ምስ መጻኹ። መን ዳ በቲኽልኪ ጓለይ? እዋ፣ ኣጋጣሚ፣ ናብዝን ናብዝን ከብሉ ኣቑሑት እምበር፣ ብኽብረት እዮም ሒዞማ ጸኒሖም። እዋ። ግን፣ ብትኽ ኢለን ጸኒሐናንስ፣ ደሓር ከኣ ነዚኣ ሒዘያ ምስ መጻኹ፣ ኣብዚኣ ዘንቢለ እምበር፣ ንሳ ካብተን ቀዳሞት እሙናት መሓዛ እያ ማለት እዩ። እሺ። እዚኣ፣ እዛ ክራር እዚኣ፣ እታ እምንቲ መሓዛይ ዝበልኳ ማለት እዩ። ብርሃነ ኣድም ወዲ ኣድም ምስ ሃበኒ። ኣብ ስዑድያ ዝሃበኪ ድዩ? ኣብ ስዑድያ ምስ ሃበኒ ማለት እዩ። እምንቲ እዚኣ እንጂ። እምንቲ መሓዛይ ከመልክን ኣለኪ ናይ ቀደም ናይ ጥንቲ። ሰቢበኪ ከዕልል ምሳኺ ልበይ መሊእለይ ይብል ፈጣሪ። እምንቲ መሓዛይ ከመልክን ኣለኺ ናይ ቀደም ረኺበኪ ክዕልል ምሳኺ ልበይ መሊእለይ ሂብኒ ፈጣሪ። ኣንቲ መሓዛይ ከመልክን ኣለኺ ናይ ቀደም ናይ ጥንቲ። ሎምስ ረኺበኪ ክዕልል ምሳኺ ልበይ መሊእለይ ሂብኒ ፈጣሪ። ምኽባርኪ ክደሪፍ ዳግማይ ተረኺበ ማለት እዩ። ብጣዕሚ እታ እምንቲ ናይ ቀደም ረኺበያስ እንድዒ ኣዝየ በቃ ዝኾነ ስርሐይ ወዲአ ሕጂ ምስዚኣ ከይተዘናጋዕኩ ከይረእኽዋ ኣይሓድርኒ። መዓልታዊ? እወ፣ ከይረእኽዋ ኣይሓድርኒ። እወ። ብሓንሳብ ኣማሲና ከዓ ደሓር ቦታ ኣላታ ብዝኾነ ኣብታ ቦታ ከዓ ምሸት ምሸት ዶ ትሃርሙ ገዛ? እወ፣ ምሸት ምሸት ይሃርማ። እወ። ምሸት እዩ ሰዓት ምሸት ክብለካ ከለኹ ብኣናይ ምሸት እምበሪ ኣብኡ ዳርጋ ሰዓት 2 ሰዓት 3 ምስ ኣለኹ ለይቲ። ምኽንያቱ እታ ሽዓኻ እታ ዕድል ትረኽባ፣ ሽዓ እታ ዝኾነ ነገር ካብ ድምፂ ድዩ ድምፂ ዝበሃል የለን እንድዩ። ደሓን ናይ ስዑድ ዓረብ ዝፈልጦ ጥራሕ እዩ ዝፈልጦ። ዋላ ኣብኡ ኮንካ ሰሪሐ ኢኻ ትብል ከማን ክሲ ብጣዕሚ ክሳዕ ክንደይ እቲ ኣምላኽ ሓግዘካ እቲ ሓይልን ጥበብን ማለት እዩ። ሕጂ ቀስ ኢልካ ሃሪምካስ ብድሕሪኡ ነቲ ዝሓዝካዮ ኣጽኒዕካ ናብ ስቱድዮ ክትከይድ፣ ስቱድዮ ትፈልጠን ኢኻ እሞ ካልኦት ደቂ ካልኦት ሃገር እዮም። ነቶም ኣባላት ባህሊ ናይቲ ሓንሳብ ዘለና ግን ይወስዱኻ። ኣብኡ ከይድካ እታ እንዳ ስቱድዮ ክትኣቱ ከባድ እያ። ምኽንያቱ ናብኡ ክትኣቱ ትዕድልካ ውሑድ እዩ፣ ሓፂር እዩ፣ ንኣሽቱ እዩ። ከምዚ ኣለሃኒ ኢልካ ትኸይድ እንዳ ስቱድዮ ስለ ዘይፍቀድ ካብቲ ዓዲ። ኣጋጣሚ ግን ድዒ ኣባይ ክበፅሕ ተፈቒዱ። ዕድል እዩ። ዕድል እዩ። ሕጂ ምስ ተፈቐደ ዕድለኛ ኢኺ እቲ እንዳ ስቱድዮ ንሕናስ ንህደን ኢና ነይርና። በቃ ደድሕሬና እዮም ዝጎዩ ነይሮም። ዕድለኛ ኮንኪ ግን ኣምላኽ ሓጊዘኪ ገለ ኢሎምና። መቸም ንኸይድ እንዳ ስቱድዮ እሞ ሕጂ ኣብቲ እንዳ ስቱድዮ ምስ ከድካ ብዘለካ ነተን ደላ ተዋህበትካ ግዜሲ ከመይ ገይረ ንዐን ሰሪሐ ቀልጢፈ ናብታ ስርሐ ይምለስ። ምኽንያቱ ካልኣይ ግዜ ኣይትምለስን ኢኻ እንዳ ስቱድዮ፣ ዕድል የብልካን። መጀር ወይ ክትሕት ኢኻ ትፈርስ ገለ። በዚአን ግን ተቓሊስካ ኣቲኻ ኣብኣ ተብል ማለት እዩ። ዝኸፈልካ ከፊልካ ነታ ስቱድዮ ትዕወተላ። ሕጂ ከምዚ እዩ። ሓቂ ናይ ብሓቂ እውን ኣለዉ ንፉዓት በዓል ዓብዳይ ማለት እዩ። ነቲ እንዳ ስቱድዮ ድሕብሩኻ ኣብኡ ተወሊዶም ድዓበዮም እዚኣቶም ሕጂ ብጣዕሚ ንፉዓት እዮም እቶም ኣባላት ባህሊ። እሞ ከዓ ከምዚ ኣዋልድ ኮይነን ኣብ መንጎኦም ክፃወታ ከሎ ከዓ ሓቂ ንፉዓት እዮም። እንጂ ብጣዕሚ በዚ ምኽንያት ከዓ የመስግኖም ከዓ። ከምዚ እዩ ናይ ስዑድ ዓረብ ማለት እዩ። ከቢድ እዩ። ብጣዕሚ። ብጣዕሚ ከቢድ እዩ። ኮንካ ደርፊ ኣፍርያ ክመፅያ ክትብልሲ ዋ ከመይ ጌርካ ኢኻ እሞ? ምኽንያቱ እቲ ደርፍታት ናበይ ኢኻ ትሰዶ ሕጂ? ንርሑቕ ኢኻ ትሰዶ። ኣብዚ ምእንቲ ምስቲ ስራሕ ክጥዕመልካ ኢኻ እምበር ንርሑቕ ንሱዳን እየ ሕጂ ዝሰዶ ነይረ። ኣብ ሱዳን እወ ሓቂ ሱዳን እውን ናይ ብሓቂ ንሳቶም በዚ ምኽንያት ከዓ ከመስግኖም ደሊ ብምሉኦም ኣብኡ ዝነበሩ ማለት እዩ። ስቱድዮ ናይ ብሓቂ ዋ ትተባባዕ ኢኻ ከዓ በቲ ሓደ ወገን። ምኽንያቱ ዋ እንታይ ደኣ እዚ ሕቡእ ድምፂ በይ ዝነበረ ዳይ ብጣዕሚ ንፍዕቲ እሞ ካብዚ ኮይና ገለ ብሉኻ ከለዉ ከዓ በቃ ማለት ክሰርሕ ትብል ሕጂ ማለት እዩ። ብጣዕሚ ክሰርሕ ከዓ ትግደድ እንጂ ይሰዱለይ፣ ኣነ ከዓ ይሰደሎሞ መሊኦም ይሰድዎ። ብዝኾነ ኣይዓንቀፈንን። ኣብኡ ከይድካስ ክራር ክሕዝየ ገለ ኢልካኒ ዓዲ ዓረብ ካብዚ ፈፂምካ እንዲ ኣብ ነፍሲ ወከፍ ኣይሕሰብኒ። ግን ፀኒሓትኒ ዳግማይ ተራኺብና ከዓ ነዘን ስራሓት ከዓ እዚአን ከዓ ሰሪሐ ማለት እዩ። ናይ ቀደም እናዘከርኩ እቲ ካልእ ሓደስቲ እንዳሰራሕኩ እዘን ኣርባዕተ ኣውዲ ኣብኡ መሊኤ ገለ ካብ ኩሉ ከዓ ዋላ ክትሰምዑ ትኽእሉ ኢኹም። እንሆ ክንሰምዐና ኢና፣ ብኣውዲዮ ትሕልፍልና ኢኺ። ፅቡቕ እዩ። እስኪ ድምውለክ እንተረኺብኪ ወይ ከዓ ድጋፍ ዝኾነ ነገር ድገብረልክ እንተረኺብክስ ካልእ እውን ክትሰርሒ ትኽእል ኢኺ። እዚ ደሎ ኣውድዮ እውን ብክሊፕ ድዩ ብዙ ዝተፈላለዩ ነገር ክትዝርግሒ ትኽእል ኢኺ ማለት እዩ። መደብ ስለኪ? ብጣዕሚ ንኽሰርሕ ድልውቲ እየ። ሰርሖ ድልውቲ እየ። ብዝኾነ ነገር እየ ኩሉ ነገር ስታይ ገይርኒ ነይሩ። ብዝኾነ ግን ኩሉ ክሰርሖ ሕጂ እውን ኣብቲ ብሕልፊ ኣብዚ ያታዊ ኣትየ ድልውቲ እየ ናይ ክሰርሕ ቅርብቲ እየ ዘለኹ። ኣረ ጽቡቕ። እስኪ ኣብ ውራያት ይኹን ወይ ዝኾነ ኣጋጣሚታት ከ ናይ ቤተሰብ ትጽውዕ ዶ ወይ ፈለጥትኺ? ናብ ናይ መርዓ ጓልኪ እኮ ክንመጾ እንዲና፣ ባዕልኺ ከም ዝሓደርክዮ ጓይላ ፈሊጥና ኣለና። ከመይ ኢኺ ትጽውዕ ዶ? ከይድኪ ኣጻዊትኪ ትፈልጢ ዲኺ መርዓ? ሓደ ግዜ ኣብ ዕርፍቲ ክመጽእ ከለኻ ብስዑድ ማለት እዩ፣ ኣብዚ ዓዲ ቂስም ትበሃል ዓዲ ተንቀሳቒስና። እዋ። ሕጂ ኣብኡ ቀሪቦም ባንዲ ክጻወቱ ገለ ጀሚሮም። ኣነ ኸኣ በሉ ሓንሳብ ክጻወት እየ ገለ ኢለዮም። ሕጂ ትሪም ትሪም ከተብል ከለኻ ሰብ ኩሉ ብምሉእ እዩ በዝን በዝን ዘሎ በቃ ዘላ ጓል ኣንስተይቲ ገለ ኢሎም ተኣኪቦም። ሕጂ እዋ ሃሪመ መቸም ነቲ ስድራ ቤት ክትሕጉስ ገለ ኢልካ ሓንቲ ዝኾነ ሕጂ እቲ መጀር ኣብቲ ናቶም ኢኻ ትኣቱ። ትኣቱ። ምኽንያቱ ክስታይ ከይትቕይረሎም ንዖም መደባቶም። ብዝኾነ ግን ገሊኡ ንዓኻ ድመስል መጀር ኣሎ፣ ገሊኡ ኸዓ ቁሩብ ክስታይ ዝኾነካ። ሓንቲ ደርፊ ምስ ኣውጻኹ፣ እዋ፣ ኣብዚ ሓደ መንእሰይ ማለት እዩ ብጣዕሚ ተደኒቑ መጺኡ ቅርብ ኢሉ ማማ ኢሉኒ። እዋ፣ ብጣዕሚ ኣድኒቐኪ፣ ግን ርኢናካ ከኣ ኣይንፈልጥን፣ ምኽንያቱስ ምጽእ ኢልካ ሃንደበት ኢኺ ነታ ክራር ሒዝክያ። እዋ፣ እንታይ ደኣ፣ ኣበይ ደኣ ኣለኺ ደኣ ርኢናኪ ደይንፈልጥ፣ ከምዘን ካልኦት ተኾንኪ ደይወጻኺ፣ ኣበይ ደኣ ኣለኺ ገለ ኢሉኒ። ሓንዚ ወደይ፣ ክወጽእ እየ ሕጂ ኢለ፣ እዚ ሕጂ መዓስ እዩ? ቅድሚ 3 ዓመት ማለት እዩ፣ ቅድሚ 4 ዓመት። 2020። እወ፣ ሕጂ 20 ጥራሕ ከማን ኣይኮነን፣ ቅድሚ እዚ ኮሮና ማለት እዩ። እወ፣ 19 ሕጂ ከምኡ ከም ከሎ መርዓ ገለ ኣብ ዝኾነ ከይድ እየ ማለት እዩ። ብዝኾነ ተጻዊተ ወጽየ፣ ናይቲ ቆልዓ ከኣ ደሓን ኣጆኻ ዝወደይ ኢለዮ፣ ግን ተደኒቑ። ከምዚ እንከሎ ክእለትሲ ኣይትጥፍእ ደኣ ውጽኢ ገለ ኢሉኒ ማለት እዩ። መንእሰይ ብጣዕሚ እየ መስግነካ ዝወደይ ኢለ ማለት እዩ። እንታይ ክደሪፍኩ? ጽራይ ዲኺ ደሪፍኩ? ጽራይ፣ ከምቲ ናቶም። ጽቡቕ። እስኪ ጽራይ። ስምዐና እስኪ ጽራይ፣ ጽራይ ናይ ባህሊ። ኩሉ ክነዘክረኪ ኢና። ዋ። ጽራይ ደኣ በል ንስኻ ትፈትዋ ሃበኒ። ወይ ደሓን ድላይኪ ወስኺ እንዲ ከራሪት። ሓፂራትና ዋ። ተዓዘብትና ከይቅየሙ። መዓንጣ ክራር እየ፣ ዓንታ ክራር፣ መዓንጣ ክራር እየ፣ ዓንታ ክራር ኣይትረኣየኒ መንጎ ድራር። ስለለለለይ፣ ላላላለይ፣ ላለላለይ፣ ላለይ። ኣነ እውን እየ፣ በይንኺ መርዓ ትሓድር ትኽእል እንዲኺ ተኽቢር። ኣብ ጣይ ትኾንካ ዶ ገነይ ትኾንካ ዶ? ጽቡቕ። መርዓ ጓልኩም ክትጻወት ሓዲርኪ ሰሚዐ እሞ ከመይ ነይሩ እስኪ? መርዓ ጓለይ ሃንደበት እዩ ኮይንዎ። እቲ ሰብ ኣይፈልጥን ነይሩ ወይስ ክትደርፊ ኢለ ኣይሓሰበን ሰብ? ኣይሓሰቦን። ሕጂ እንታይ እዩ እቲ ክሳዕ ከምኡ ሒዘ ከም ዘለኹ ደርፊ ገለ ኣይፈልጥን እቲ ሰብ፣ ሃንደበት እዩ ኮይኑ ማለት እዩ። ሕጂ ኣውዲት ስለ ዝነበረ ኣይጸገመንን ማለት እዩ። ክራር ሒዘ ደይበ እንታይ ኢኻ ክትገብር ገለ መለ ኢልካ ገለ መለ። ሕጂ በዓል ቤተይ እኮ ሓቂ ሓፋር ድዩ ዋላ ብዝኾነ ኣብ መድረኽ ክድይብ ከለኹ ናብዚኣ ገጹ ተጠውዩ ዓሽ ክብለኒ ዝግብኦሲ ብውሽጡ ግን ዓሽ ኢሉኒ በዚኣ ኮይኑ። በቃ እሞ እዘን ዝተረፉ ደቅኹም ባዕልኹም ከተመርዕዮ ማለት እዩ። እወ እወ፣ በዛ ጎነይ ኮንኩም እንድሕር ኣጣቂዕኩምለይ ከዓ ኣጆኺ ኣጆኺ እንተኸኣልኪ። እሞ ብዙሕ ሰብ ጠልበኪ ኣሎ ሕጂ ንመርዓ? ከመይ ኸ መርዓ ጓልኪ ምስ ረኣየኪ? እዋእ ደሓን እየ፣ ኣነ እውን ውፅእ ኪድ ኣይበልኩን ሓቂ። ኣይፀወትኩሉን። ኣጋጣሚ ከምዚ ናይ ቤተሰብ ክኸውን ከሎ ግን ይኸይድ እየ። ኣረ ጽቡቕ። ኣኽቢረ ዕላልና ኣዝዩ ጽቡቕ ደሎ። እስኪ ካብዘን ናይ ቀደም ስነ ጥበባውያን ካብዘን ከረርቲ ዝበሃላ እንጓል ሓለፋ፣ እብረት ብርሃነ፣ ፀሃይቱ በራኺ፣ ኣምለሰት ኣባይ ብዙሓት ተራኺብኪ ትፈልጢ ዶ ምስአን? ንራኸብ ኢና ምስ ኣብረት ብርሃነ። ኣብረት ኣጋጣሚ እውን ኣብዚ ዝኾነ ኣብ እትገሸሉ ንራኸብ ነርና። ትሪኦ ነይራ ብጣዕሚ ከማን ካብተን ኣጆኺ ትብል ማለት እዩ። ንፍዕቲ ጓል ሓለፋ እውን ናይ ብሓቂ ከምኡ ማለት እዩ። ኣብዚ ዝናር ጥበብ ገሻ ከም ዘለኹ እያ ትፈልጥ ነይራ። ኣብዚ ናይ ዝናር ጥበብ ምስ ሪኣቶ እዛ ገዝሚ ሃገር ግን እዋእ እዛ ክራር ዳ ክራረይ ትጥዕም ገለ ኢላ ደዊላሃለይ። ብጣዕሚ ጽቡቕ ኣጆኺ ናይ ብሓቂ ጽቡቕ ኣቕሪብኪ ገለ ኢላናኒ። ሕጂ ንሳተን ካብተን ኣጆኺ ዝብላ ንራኸብ ኢና ማለት እዩ። ብዙሕ እቲ ናብራ እዩ የራኸበና እምበር ንራኸብ ኢና። ዝኾነስ ምስ ኣብርሀት ንራኸብ ኢና ቀጻሊ ማለት እዩ። እዛ ኣብ ትገሸሉ እዋን። ምስተን ቀዳሞት ኣዴታትና። ምስተን ቀዳሞት ኣይተራኸብኩን። እናደለኹ እውን እቲ ናብራ ድዩ ኣብ ከምኡ ስታይ ገይርኒ ኣይተራኸብኩን እንጂ ብጣዕሚ ይፈትዎ እየ ደርፍታት ማለት እዩ። ሕልፊ ናይ በዓል ፀሃይቱ በራኺ ገለ ብኡ ኢኻ ከዓ ሰብ ክራር ስለ ዝኾናስ ብኡ ኢኻ ትጅምር ትላመድ ገለ ዝኾነ ነገር ማለት እዩ። እቲ ናተን ኢኻ ክትደግሞ ትደሊ። ኣይተራኸብናን ግን ምስ በዓል ኣዴና ክብርቲ በዓልቲ ሞያ ካብተን ንፈትወን ነድንቐን ንፉዓት ዝነበራ እየን፣ ግን ክራኸብ ዕድል ኣይረኸብኩን። ብጣዕሚ። ናይ መን ኣድናቒት ኢኺ ካብዘን ኣዴታትና እስኪ? እዋእ። ናይ መን ደርፊ ደስ ዝብለኪ ነይሩ ክትሰምዕዮ ወይ ክትፃወትዮ? ኣነ ህድእ ዝበለ ዝሕል ዝበለ ሕጂ ይፈቱ፣ ከምዚ ናይ በዓል በረኸት መንግስተኣብ ማለት እዩ። ባእ ዓቢ ስነ ጥበበኛ ደኣ። ቀደም ኣብ ዓዲ ከለና ማለት እዩ ደርፊ ነይራቶ እዛ ክስታይ ኣተሓላፊ መገዲ። ንሳ እያ እዚ ደረፋ ሕጂስ እንታይ ኮነ ከመይ እዩ ገለ ብል ነይረ ማለት እዩ። ተሓላፊ መገዲ ተራኺብካ እዚ ሕጂ ኣብ ምንታይ ኣብ መርዓ ገለ ምስ ከድና እወ ከምኡ እዛ ተሓላፊ መገዲ ተራኺብካያ ንመለይ ሰላም በለለይ። እዚ ኢታት ገለ መለ ማለት ዋላ ንዕኡ እውን ክሕዞ ገለ ይፍትን። ብዝኾነ ሕጂ እቲ ህድእ ዝበለ ደርፍታት ናይ በዓል በረኸት መንግስተኣብ ገለ ይፈትዎ። ተራኺብና ሓደ ግዜስ በረኸት መንግስተኣብ ኣነ እኳ ከምዝን ከምዝን ገለ ክብልኒ ምጽኢ ኣብቲ ክስታይ ኢልኒ። ስቱድዮ። ግን ክረኽቦ ኣይከኣልኩን ማለት እቲ ኣየጋጠመንን ንዓይ ማለት እዩ። ስቱድዮ ምጽኢ ኢሉኒ። ሕጂ እስኻ ነቲ ናቶም ርኢኻ ሕጂ ነቲ እስኻ ኸ ዋእ ከምዚ ኢልካዮ ዝሰምዕዎ ዶ ኾን ኢኻ ትብል ሓቂ። ብዝኾነ ግን ኢልኒ ኣይከድኩን ግን። ሕጂ ምስዞም ዓበይቲ ስነ ጥበባውያን ዝበሃሉስ ኣይተራኸብናን። ንኸራኸብ ከኣ እቲ እንተበቲሉ እንተበቲሉስ ረኺበዮም ኣይፈልጥን እዩ። ደሓን ምርኻብ ከይተርፍ እዩ። እወ። ናይ በዓል ኣምለሰት ኣባይ ክትሰምዒ ዲኺ ወይ ትፃወቲ ዲኺ? ከመይ ኢኺ? እሰምዖ እየ ግን ብዙሕ ኣይተፃወትኩን ናይ ኣምለሰት ኣባይ። ዝኾነ ግን ተሒዘዮ ንዓይ ኣየብለንን እዩ። ምኽንያቱ ሕጂ ኣርዒመ ክሳይ ዝገብሮ ዘለኹ ምስታ ክራር። እዚ ናይ ፀሃይቱ በራኺ ኩሉ ክሳይ ይገብሮ፣ ይሰምዖ፣ ይፈትዎ እየ እውን እቲ ደርፍታታ ብጣዕሚ። ኩለን ናይ በዓል ጓል ሓለፋ፣ ሕጂ እዛ ኣብ ንእስነተይ ትብልሲ፣ እሳ እያ ትረኣየና ቀደም፣ እታ ኣብ ንእስነተይ ማለት እዩ። ሕጂ ክሃርማ ከለዋ በዓል ኣብርሀት ኣብ መድረኽ ገለ ክወፃ ከለዋስ፣ እቲ ኣነ ምስ ክራር ክላለ ከለኹስ፣ ኣነ ከዓ ከም በዓል ኣብርሀት ዶ ኾን፣ እዛ ክራር ክእላ ኾን፣ ከምኡ እየ ድብል ነይረ ማለት እዩ። ሕጂ ብጣዕሚ ንፉዓት ስነ ጥበበኛታት ኣለዋና፣ ከረርቲ ማለት እዩ። ኣብ ሓደ መድረኽ ጠርኒፉሲ ገለ ሓደ ንምነ ማቸ። እወ። ኣነ እኮ ናይ ኩለን ፎቶ እንደ ናይ ኣምለሰት ኣባይ ከ ደስ ትብልና እዛ ዶንት ታች ሚ፣ ዶንት ታች ሚ ትብል። እሳ ክተስምዐና እያ ደልየ። እሳሲ ሃሪመ ኣይፈልጥን እየ። ናይ ፀሃይቱ ክተስምዐና ወይ ናይ ፀሃይቱ ኸ? ፀሃይቱ ብዙሕ እዩ ደሎ ሕጂ። እስከ ካብቲ ትፃወትዮ ነበርክ ወይ ካብቲ ብዙሕ ትፃወትዮ ናይ ፀሃይቱ። ኣባ ሻውል ዝባን ጨርቂ ተጎሊዓ ወርሒ። ኣባ ሻውል ዝባን ጨርቂ ተጎሊዓ ወርሒ። ካብ ሰዓት 8:20 ጎድል ተጸብየ መንገድ። ወይዘሮ ሃና ኣደ ጊዴና፣ እቲ ትባና ሃብና ደንጊኽና። ኣባ ሻውል ዝባን ጨርሒ ተወሊዓ ወርሒ። ካብ ሰዓት 8:20 ጎድል ተጸብየ መንገድ። ወይዘሮ ሃና ኣደ ኩላትና፣ እቲ ትባና ሃባና ደንጊኽና። ኣኸ መስለኒ። ዲኺ? ወስኽና ኣጆኺ። ናይ ኣዴና ፀሃይቱ ብዙሕ እዩ እኮ፣ ኣዝዩ ብዙሕ። ኣዝዩ ብዙሕ እዩ ናይ ኣዴና ፀሃይቱ። ምፅጋብ እናስኢና እያ ትኽራርኪ። መጀመርያ ፍቕሪ ኣብ መን ተጀመረ? ኣዳምን ሄዋንን ዓለም ምስ ተፈጥረ። ኣነ ከይፈለጥኩ ኣብ ልበይ ሓደረ። ኣሃይ፣ ይፍለጠካ ዶ የፍቅረካ ክብል እናደጋገምካ ፍቕረይ ንፍቕርኻን። መጀመርያ ፍቕሪ ኣብ መን ተጀመረ? ኣዳምን ሄዋንን ዓለም ምስ ተፈጥረ። ብጣዕሚ ጽቡቕ እዩ። ኣኽቢረ ቡን ዳኽና ኣራይሽ እታ ፍንጃል ኣብያ። ኣዝዩ ደስ ዘብል መሳጢ ዝኾነ ኣፈራርማ ክራር ወላ ድምፂ እዩ ደለኪ። እዚ ኩሉ ሰብ ካበይ እያ ተሓቢኣ ነይራ ክብለኪ ርግፀኛ እየ። እዚ ኣጋጣሚ እስኪ ኣብዚ ሕጂ እዋን ከላ ኩለ ስነ ጥበባውያን ሃገርና ኣለዋ ብዙሓት ደቂ ኣንስትዮ ደረፍቲ እሞ እስኪ እንታይ መልእኽቲ ተሕልፍለን ከ ንዐን እንታይ ትብልየን እስኪ? ብጣዕሚ ብጣዕሚ ኣለዋ ዘን ንኣሽቱ ንፉዓት እየን ብሓቂ። ማለትሲ ወሪሰን እየን፣ ወሪሰን ጥራሕ ዘይኮነስ ልክዕ ሓሊፎን እየን እየ ድብል። ማለትሲ ኣዝየን ንፉዓት እየን ብድምፂ ይኹን ብምትዕፅፃፍ ይኹን። ኣነ እቲአን እቲአን ክብል ኣይደልን፣ ኣይጠቅስን እየ። ብምሉአን ግን ንፉዓት፣ ቀልጢፈን ነቲ ሞያ ሒዘን ዝሰርሓሉ ብጣዕሚ ንኣሽቱ እዘን መንእሰያት ብጣዕሚ ንፉዓት እየን። እንጂ ንዓናስ ሓሊፈናና እየን። በታ ክራር ክንጓዓዝ ስለ ዝጸናሕና እየን ምጽእ ኢለን ቀልጢፈን እየን ነቲ ኩሉ ድሕዝኦ ማለት እዩ። ሕጂ ኸዓ ኣዝየን ክውስኻሉ፣ ክነፍዓ፣ ክብርትዓ ነቲ ናይ ኣዴታተንሲ ዝያዳ ንሳተን እየን ዘለዋ ኣርኣይቲ ኣጉላሕቲ ናህና ማለት እዩ። ዝኾነ ኣብዚ ዓቢ ደረጃ ክበጽሓ እንታይ ለበዋ ተሕልፍለን? ብዝኾነ ለበዋ እኳ የለን እየን። ኩለን ብጣዕሚ ንፉዓት እየን። ካብ ንሕድሕድ ዝበልጻ እየን ኩለን። ሕጂ ሓሊፈና ኸ እየን ዝጸንሓ ኩሉ ነቲ ኣካይዳ ናይቲ ኩሉ ነገር ማለት እዩ። ብዝኾነ ክትቅጽልኦ ነቲ ናይ ኣዴታትክን ከኣ ወሪስክን መን እየን በዓል መን እየን ብኸመይ መጽየን ዝያዳ ንዕኡ ሒዝክን ከኣ ነቲ ናተን ተኪእክን ቦታ ክትኣትዎ እየ ጥራሕ እየ ዝላቦ። ዝኾነ ኣይተበርትዓለይ፣ ምኽንያቱ እዚኣተን ለበዋ ደልየን ኣይኮናን፣ ንፉዓት እየን ኣዝየን ኣየድልየኒ። ጽቡቕ። በዚ ኣጋጣሚ ኣብ ሙሉእ ዓለም ዘሎ ሰብ እዩ ድከታተልና ዘሎ ብሶሻል ሚድያ መንገዲ ዩቲዩብ ማለት እዩ። እስኪ ነቲ ኣብ ስደት ዘሎ ሰብ ብዓብዩ ኸዓ ንስኹም ኬድኪ ስለ ዝነበርኪ ስደት እንታይ ለበዋ ተሕልፍሉ ወይ እንታይ እዩ ምበልክዮ? ስደት ናይ ብሓቂ ከቢድ እንድዩ፣ ከቢድ እዩ። ግን በቲ ሓደ ወገን ከኣ የትርረካ፣ የብልሓካ፣ እንታይ ክትከውን ከም ትኽእል እውን ንዓኻ ከኣ ይሕግዘካ እዩ ማለት እዩ። ሕጂ ነቲ ገድልስ ማዕረ ማዕረ እዩ። ማዕረ ማዕረ እዩ ጥራሕ ዘይኮነስ እቲ ዓቢ ኩሉ ነገር እዩ ስደት ማለት እዩ። ሕጂ ኣብ ስደት ዘሎ ከኣ ናይ ብሓቂ ከምዚ ዓይነት ክርኢ ከሎ ከኣ ብጣዕሚ ኣዝዩ ዝድነቕ። ሕጂ እንታይ ኩሉ ከም ዝርኢ ከሎስ ንኣብነት ኣብዚ ናይ በዓላት ክንገብር ከለና መዓስ ትግበር፣ መዓስ እያ እታ መዓልቲ ኢሉ እዩ ዝኾነ ነገር ሃንቀው ኢሉ ዝጽበ ማለት እዩ። ሕጂ ንስኻ ንዕኡ ክተሐጉስ ኢልካ ኸዓ ኣብ ከምኡ ክትከይድ ከለኻ ደስ እንዳበለካ ኢኻ ተርኢ ማለት እዩ። ምኽንያቱ እቲ ናይ ሃገርካ ልክዕ ኣብ ዓድና መጺኻ ከም ዘለኻ ኢኻ ትሓስባ እታ ሽዓ ምሸት ማለት እዩ። ኣብ ስደት ዘሎ ኸዓ ዋላ ሓንቲ ለበዋ ደሕልፍ ኣይኮነን፣ ለበዋ ደድልዮ ኣይኮነን። ኣዝዩ ሃናጻይ እዩ፣ መተባብዒ እዩ። ብጣዕሚ ብጣዕሚ ከምዚ ዓይነት ንኣሽቱ ገለ ገለ ሕጂ ከምዚ ኣብ ዝኾነ ከብል ከለኹስ እዋእ ንሳ ድያ ድብሉኻ ሰብ ገለ ኣሎ። ሕጂ እቲ ከምዚ ናተይ ከቕርብ ከለኹ ማለት እዩ። ሕጂ ኣተባባዓይ እዩ፣ ተደናጋጻይ እዩ። ንዝኾነ ነገር ኤርትራዊ ዝኾነ ነገር ክሪኦ ከለኹ ኩሉ ብሓንሳብ እዩ ብድድ ድብል ሓፍ ድብል ማለት እዩ። ሕጂ ዝኾነ ነገር ለበዋ ደልዮ ኣይኮነን። ኣዝዩ ኸዓ ናይ በዚ ኣጋጣሚ ኸዓ ኣብቲ ስደት ዝነበርናሉ ኸዓ መሳድተይ ማለት እዩ ኩሉ። ካብ ዝተረፈ ይብለኒ። በዚ ኣጋጣሚ ሕጂ ካብ ኣኽቢራ መጻኢ እንታይ ኢና ንጽበ? እዋ ኣምላኽ ሓግዝ እምበር ኣነ ደኣ ብዙሕ ምነይ። እሺ። እወ፣ ብዙሕ እጽበ። እቲ ናይ ቅድም ደርፍታት ዝኾነ ሰሪሕካ ድዩ ወሲካ ድዩ ክስራሕ፣ ብዓብዩ ከዓ እዘን ዝሰራሕኩን ከዓ ክሊፕ ክሰርሐን ኣምላኽ ዕድመን ጥዕናን ሂቡሲ ንኹሉ ክእለት ይሃበና። ተላይ ሄኖክ ኣብ ጥቓይ ኮንካ እኳ ክትሰርሕ ኢኻ ኣብቲ። ኣጆኺ፣ ኣጆኺ። ምስ ክራር ክሳዕ መዓስ እዩ ዕለተ ፍቕራ ናይ ክራር? ዋ፣ ምስ ክራር ኣይንማኖን ኢና። ኣይትማኖን። ብኣነ ኣይንማኖን ኢና። ምስ ክራር ብፍጹም ኣይማኖን እየ። ምክንያቱ ከምዛ ውላደይ ሒዝያ ክመጽእ ከለኹ ሲ ኣነ ድሃርማ ኣይመሰሎምን። ዳኽራር ኤሌክትሪክ ስለ ዝኾነት ክስታይ ክተብል ዲኻ ኢሎምኒ። ኣነይቲ እወ። ኤሌክትሪክ እወ፣ ማለት ኤሌክትሪክ ኣይፍቀድኒ ገለመለ ከምዚ ገለ ስለ ዝበሉኒ እወ። ኣርእየን ኩሉ እቲ ስራሓተይ። እዚኣ ህይወተይ እያ ማለት እዚኣ ልክዕ ዕድመይ እያ። ሕጂ ንስኺ ዲኺ ባዕልኺ ገለ ኢሎምኒ ማለት እዩ ምስ ረኣይዋ ሕጂ። ወይ ደም ትኽእል ክበል ሒዝክያ ሕለፊ። ዋላ እውን ኣጋጣሚ ኣብ መንጎ ኣጋጣሚ በዓል ቤተይ ሓሚሙ ምስ መፀስ ነዚኣ ገዲፍያ መፅየ ዋላ ከለኹን ሽዑ ክተርፍ ሓሲበ እዚኣ ስለ ዝገደፍኳ ክትመፅእ ድያ ብዝኾነ እቲ ናይ ምምላስ ዕድል ስለ ዝነበረኒ ተመሊሰ ከዓ ኣምፅአያ ማለት እዩ። ከም ብሓድሽ መሊስኪ? ከም ብሓድሽ መሊሰ ኣምፅአ። ሕጂ ምስ ክራርሲ ኣይንጋደፍን ኢና፣ ኣይንማኖን ኢና፣ ብሓንሳብ ኢና ክንጓዓዝ። ሳዕቲ ብሓንሳብ ዘለና ሓንሳብ ኢና ክንጓዓዝ። እንታይ ፅቡቅ። ኣኽቢረ እስኪ ንሕና እውን ዕላልና ናብ ምውዲኡ ክንውድእ ኣይምደለናን፣ ግን ንዓኺ እውን ብዙሕ ከይንሕዘኪ እምበር ሙሉእ ለይቲ ምሳኺ ክራር ክንፃወት ወይ እንዳሰማዕና ደስ ኢልና ምሓደረ። ቅድሚ ናይ መዛዘሚ ደርፊ ምግባርኪ እስኪ እንታይ ኣሎ ትብልዮ ለበዋ? በዚ ኣጋጣሚ እንታይ ኣሎ ክትሕልፍዮ ትደልዮ መልእኽቲ? ልክዕ ተመስግንዮም ትደልዩ ሰባት? ምስጋና ዘድልዮም ሕጂ ዋላ ክስቶን ክስቶን ኣይብልኒ እየ። ብሓፈሽኡ ግን ንኹሉ ማለት እዩ ኣብዚ ዕድላት እዚ ንክሰርሕ ኣብ ንእሽቶ ይኹን ኣብ ዓቢ ኣጆኺ ዝበሉኒ ንኹሎም ማለት እዩ። ብሓፈሽኡ ከዓ ሞራል ኣጆኺ ዋላ ነቲ ከተርኢ ኣቕሪብካዮ ሒዝካዮ ዘቐረብካ ከማን ኣጆኺ ዝብለካ ከማን ናይ ብጣዕሚ ኣብ ስዑድ ዓረብ ኣብ ሪያድ ዝነበርኩሉ ማለት እዩ። ከመስግኖም ደሊ ንኹሉ ኣብኡ ዘሎ ስደተኛ ማለት እዩ። ኣብ ሱዳን ዘለዉ ነዚ ስቱድዮ ተሓጋገዙ ዝነበሩ ብምሉኦም ማለት እዩ። በዚ ኣጋጣሚ ወልደንስኤ ዘርኦም ምስ ኩሎም መሳርሕቲ ማለት እዩ ብሓፈሽኡ። ካልኦት ኩሎም ማለት ሲ ነጆኹ ኣጆኹ ዝበለኒ ኣብዚ ዝኾነ ስራሓተይ ምስጋናይ ከመሓላልፍ እደሊ። ፅቡቅ። ካልኡ ብሓፈሽኡ ንክቡራት ወለደይ ማለት እዩ ብሓፈሽኡ ዋላ ንሳቶም ከማን ነዚ ከምዚ ሞያ ሒዘ ክቐርብ ከለኹ ዋእ ኣይተበሉኒ ማለት ሲ ፈትዮሞ ነቲ ኩሉ ዝኾነ ነገር ማለት እዩ። ሕጂ ኣቦይ ቀሺ እዩ። ግን ንፍዕቲ ይብለኒ ኣብ ዝኾነ ዋላ መድረክ ክወፅእ ከለኹ ሽልም የብለኒ ማለት እዩ። ኣደይ እውን ለተኺዳን ተስፋማርያም ኩሎም ካብዚኦም ማለት እዩ። ኩሎም የሕዋተይ ኣጋጣሚ ኣብ ንእሽተይ ሓዘን እያ ነይራትና። ንእሽተይ ሓዘን ደይኮነ ከቢድ እዩ እቲ ዝወረደና ኣብዚ ቀረባ ግዜ ማለት እዩ። ነዚ ኩሉ ግን ኩሉ ግዜ ኩሉ መጓዓዝትኻ እዩ፣ ኩሉ መካይድኻ እዩ። ነዚ እውን ስድራ ተፃዊሮም ኣብዚ ዘብፅሑና ሓብሒቦም ኣጆኺ ዝበሉና ከዓ በዚ ከዓ ምስጋና ካብ ፀሓየኑ እቶም ክቡራት ስድራ ወለዲ ማለት እዩ። ብዓቢኡ ኩሉ ንደቀይ በዓል ቤተይ ስእለ ገረማርያም ሰራሕተኛ ኩባንያ ቀይሕ ባሕሪ ዘሎ ሕጂ ማለት እዩ። ወዲ ሸቃ ናብዚ ስደት ክኸይድ ከለኹ ናይ ብሓቂ ንሱ እዩ ከም ኣደ ኮይኑ ነዞም ቆልዑ እዚኣ ሓብሒብለይ ፀኒሑ። ንኸዓ ኣይተበልኩን ማለት እዩ። ማለት ሲ ንኾነ እዚ ኩሉስ ክሰርሕ ሲ ኣይተሸገርኩን። በዚ ስድራ ቆልዑ ገዲፍካ ናብ ስደት ክትከይድ ከቢድ እዩ። ግን በዚ ኮይኑ ከዓ እሱ ከዓ ኣይሓመቐን። እታ ሙዚቃ ኣይፈቱን እየ ድብለካ እውን በዚኣ እየ ደድንቆ። ብጣዕሚ፣ ብሓፈሽኡ ንኹሉ ማለት እዩ ከመስግን እደሊ። ንምሉእ ህዝቢ ኤርትራ ሓፈሹ ከዓ ነዚ ንገብሮ ዘለና ኣፅሊልና ብርሃን ኣብሪህና ንኸይድ ዘለና ነቶም ኣብ ግንባር ቁርና ፀሓይታን ከይተሃረምና ድብልኡ ዘለዉ ከዓ ዓብ ምስጋና ብፅሓይ እዩ። ኣሜን። ፅቡቅ። የቐኒልና። ንሕና እውን እሞ ሓንቲ መዛዘሚ ቡንኩም መስተ ይቕድም መዛዘሚ ክትገብርልና ንሕና። ምረፀለይ በል ካባኻ እያ። ኣነ ናይ እዞም ናይ መሳቱና ክመርፀልኪ? ናይ ንኣሽቱ። ኣለኪ ድፃወት ኢኻ እዞም ናይ ንኣሽቱ? ናይ ንኣሽቱ ስታሓን ነዘን ደቂ ትገብረለይ። ኣነ እውን ደሓን ሕጂ ኦልዲስ ናይ ቀደም እየ ድፈቱ። እ? ናይ በረኸት ተስሚዕክና ሓንቲ ደስ መደን። ናይ በረኸት ዳበታ ከባድ እንዲኻ መፂኻ ንበ። እሞ ደሓን ካልእ እ? ድላይ ክዳሓን። ካብቶም ገዳይ ናይ ደቂ ተባዕትዮ ይስማዓትና ኢለ እንዴ? ኣብታ ሓላፍ መገዲ ተረኺብካያ ንመለሽ ሰላም በለለይ። ኣብታ ሓላፍ መገዲ ተረኺብካያ ንመለሽ ሰላም በለለይ። ኣብታ ሓላፍ መገዲ ተረኺብካያ ንመለይ ሰላም በለለይ። ካልእ ናይ ናትካ። ወሰን ወሰን ዓዱ በልማ ዝኸለለ ፍረ ጻማ ጻዕሩ ንሻን ዝሰቐለ፣ ንሻን ዝሰቐለ። ትማል ከይተጻዕደ ሎሚ ዝሰወደ ዕውት ዝወለደ ነሩ ዘንቀለ ጻማ ዝወጽወ ዝኸደ ዝኸደ። ወሰን ወሰን ዓዱ በልማ ዝኸለለ ፍረ ጻማ ጻዕሩ ንሻን ዝሰቐለ፣ ንሻን ዝሰቐለ። ትማል ከይተጻዕደ ሎሚ ዝሰወደ ዕውት ዝወለደ ነሪሙ ዘንቀለ ጻማ እንዶ ጽባሕ ዝኸደ ዝኸደ። የቐንየልና ኣኽቢር። ብዘይ ቃል ዓለም። የቐንየለይ፣ የቐንየለይ። ናይ ብሓቂ ክብረት ሃበለይ። ዝቐረብናዮ እኳ የብልናን ግን። ዋ፣ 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 ልዕሊ ህዝቡ በዚሕና እኳ። ብልቢና ነመስግነኪ ኣኽቢረይ ስለቲ ኩሉ ነገር፣ ግዜኺ ኣብ ሓዘን ቀኒኺ እውን ሰሚዕና ኢና። ካብ መንጎ ሓዘን ክቢልና ኢና እቲ ባህጊ ናይቲ ክእለት ናይ ክራር ስለ ዘለኪ ክንከስበኪ ስለ ዝደለና ኢና ኮል ቢልናኪ ማለት እዩ። ንዓኺ፣ ንደቅኺ፣ ንስድራ ቤት ምሉእ ማለት እዩ። በዓል ቤትኪ ንኩሉ ናይ ስድራ ልቢ ነመስግን። ኣዝዩ ኣዝዩ ብጣዕሚ ጽቡቕ ኣቀባብላ ጌርኩም እዮም ተቐቢልኩምና። ብዓብዩ ንስኹም ክእለትኪ ኩሉ ነገር ከይበቐቕኪ ስለ ዝሃብክና ናብ ተዓዘብትና ስለ ዘቕረብክና ብሽመይ ብሽም ተዓዘብቲ የመስግናኪ ማለት እዩ። ኣብ ቀጻሊ እውን ከምኡ ብዝተፈላለየ ሓድሽ ስራሓት ሰሪሕኺ ክንራኸብ ተስፋ ንገብር። እምበር ዝኸበርኩም ተዓዘብትና ከምዚ ክትከታተልዎ ዝጸናሕኩም ምስ ክኢላ ክራር ን41 ዓመታት ምስ ክራር ብፍቕሪ ዝኸደት ኣዴና ኣኽበረት ቀሺ ገረመስቀል ዘካየድናዮ ዕላል እዚ ይመስል ነይሩ። ከምዚ ኣብ ዕላላ ዝሰማዕኩሞ ኣዝዩ ሓያለ ደርፍታት ኣለዋ። ብሕጂ እውን ብዙሕ ደርፍታት ከተፍርያ ብዝከኣለና እውን እቶም ንድግፋ ሰባት ክንድግፋ ኣብዚ ታሕቲ ቴሌፎን ንጽሕፈልኩም ኣለና። ኣብ ዘለኹም ኮይንኩም ከተተባብዑ ኣጆኺ ኣዴና ኣኽበረት ክትብልዋ እውን በዚ ኣጋጣሚ ለበዋ ከነሕልፍ ንፈቱ። ኣብ ቀጻሊ ከምዚኦም ዝተፈላለዩ ሰባት ወይ ከዓ ብዙሕ ታለንት ዘለዎም ግን ሰብ ደይደልዮም ዘሎ ናባኹም ሒዝናልኩም ክንቀርብ ምዃንና ቃል ክንኣቱ ንፈቱ። ኣብ ዘለኹም ሰላምን ጥዕናን ይምነ። ብሩክ ቅነ። መዓንጣ ክራር፣ ዓንታ ክራር፣ መዓንጣ ክራር።